ኣብዛ ቪድዮ ከዓ እንታይ ኢና ክንርኢ? መብዛሕትኡ ግዜ ጂሜይል ክንጥቀም ከለና ካብ ጉግል መልእኽቲ ይመፀና እዩ። እሱ ከዓ እቲ ስቶሬጅ ናትካ መሊኡ ኣሎ፣ ኤክስትራ ጂጋባይት ግዛኣሉ ዝብል መልእኽቲ ብዙሕ ግዜ ይመፀና እዩ። "Your storage is full" ዝብል መልእኽቲ ማለት እዩ። ወይ ከዓ እንታይ ይኸውን እዩ? እቲ ናትና ጂሜይል መልእኽቲ ክሰድድ ወይ ክቕበል ዘይክእል ይኸውን፣ ጠጠው ይብል ማለት እዩ። ኢሜይልና ኢሜይል ክንሰድድ ወይ ክንቅበል ዘይንኽእል ንኸውን ማለት እዩ። ስለዚ ኣብዛ ቪድዮ ብኸመይ እቲ ፀገም ንሱ ዝመፅእ፣ ከመይ ጌርና ንፈትሖ ኣብዛ ቪድዮ ክንርኢ ኢና። መጀመርያ እንታይ ኢና ክንገብር? ሓንቲ ኣፕሊኬሽን ኢና ዳውንሎድ ክንገብር። እሳ ከዓ እንታይ እያ? ጉግል ዋን ትበሃል ኣፕሊኬሽን ኢና ዳውንሎድ ክንገብር። ብዘየገድስ ኣንድሮይድ ትጥቀሙ እንተሊኹም ወይ ኣይፎን፣ ኩሉ ኣብ ዝኾነ ዓይነት ቴሌፎን ክወርድ ይኽእል እዩ። መጀመርያ ኣብ ኣፕ ስቶር ወይ ፕሌይ ስቶር ኢና ክንከይድ። ኣብኡ ከይድና እዚኣ ጉግል ዋን ትበሃል ኣፕሊኬሽን ዳውንሎድ ክንገብር ኢና። እዛ ኣፕሊኬሽን እዚኣ እያ። ኣነ ኦረዲ ዳውንሎድ ገይረያ ስለ ዘለኹ ኦፕን ጥራይ ግበራ ብለኒ ኣሎ። ድሕር ዘይወረድኩማ ትፀኒሕኩም ንዓ ተወርድዋ ማለት እዩ። ኣብዚኣ ኦፕን ንብላ። ብድሕሪኡ ከም ዝብል ክኽፈተልና እዩ። እንታይ ዝብለና ዘሎ ኣብዚ? እዚ ዝሕብረን ዘሎ 88% ካብቲ ናተይ ጂጋባይት መሊኡ ኣሎ። መጠንቀቕታ ዳርጋ ይህበኒ ኣሎ ማለት እዩ። ይመልእ ኣሎ ብለኒ ኣሎ ብብጫ ሕብሪ ገይሩ። እዚ እንታይ እዩ? ኩሉ ግዜ ኣካውንት ክንከፍት ከለና ኣብ ጉግል፣ ጂሜይል ይኹን ጉግል ኣካውንት ክንከፍት ከለና 15 ጂጋባይት ካብ ጉግል ብነፃ ዝወሃበና ቦታ ኣሎ። ንሱ ከዓ ዝኾነ ዓይነት ናትና ብጉግል ፎቶ ይኹን ወይ ቪድዮ ወይ ድማ እቲ ኢሜይል ናትና ክንሰድድን ክንቅበልን ብኡ ዝመፅእ ዶኩሜንታት ክሰድድን ክቕበልን ማለት እዩ። ኣብኡ ሴቭ ይገብረልና ማለት እዩ። ስለዚ 15 ጂጋባይት ኩሉ ግዜ ብነፃ ንወሃብ ካብ ጉግል ማለት እዩ። እዚ መልእኽቲ እዚ ክመፀና ዝጅምረሉ ግዜ ግን እንታይ ስለ ዝኾነ እዩ? እዚ ዝተዋሃበና ጂጋባይት 15 ጂጋባይት ይመልእ ስለ ዘሎ እዩ። ስለዚ ግድን ኣፕግሬድ ክትገብሮ ኣለካ፣ ኤክስትራ ጂጋባይት ክትገዝእ ኣለካ ካብ ጉግል፣ ወይ ድማ ነቲ ዘለካ ቦታ ደምሲስካ ካልእ ኣብኡ ዘሎ ስእሊ ድዩ ቪድዮ ነፃ ቦታ ክትገብሮ ኣለካ ማለት እዩ። እንተዘይኮይኑ እቲ ቀስ ብቐስ እቲ 15 ጂጋባይት ምስ መልአ ዋላ ኢሜይል እውን ክትሰድድ ወይ ክትቅበል ዘይትኽእል ኢኻ ትኸውን ማለት እዩ። ስለዚ እንታይ ኢና ክንገብር? ኣብዛ ናይ ሕጂ ቪድዮ እንታይ ኢና ክንገብር? እቲ ዘሎ ዓቕሚ ናይዚኣ ኣብ ሞባይል ናፍቲ ናትና 15 ጂጋባይት መሊኡ ዘሎ ኢና ክነጉድሎ። ኣብዚኣ 88% ዘላ ኣብኣ ንጥውቕ። ከምዚ ጌርና እዚ ኣፕሊኬሽን እንታይ እያ ትገብረልና? ኣብዚ ተራ ቢላ ትነግረና ማለት እዩ። ኣየናይ እቲ ነቲ ናትና 15 ጂጋባይት ወሲድዎ ዘሎ ከምዚ ጌራ ትነግረና ኣላ። ስለዚ ኣብዚ ናተይ ይነግረኒ ኣሎ፣ እዚ ጉግል ድራይቭ ዝኾነ ነገር ኣይተጠቕመን ኣሎ። እቲ ጂሜይል ከማነይ ውሑድ እዩ ተጠቒሙ ዘሎ፣ 1.87 ጂጋባይት። እቲ ብዝያዳ ቦታ ወሲድለይ ዘሎ ግን እንታይ እዩ? ጉግል ፎቶስ እዩ። ንሱ ከዓ 11.38 ጂጋባይት ወሲድለይ ኣሎ። ስለዚ ዝበዝሐ እቲ ቦታ እዚ ጉግል ፎቶስ ዝብል ኣፕሊኬሽን እዩ ወሲድለይ ዘሎ ማለት እዩ። እዚ ከዓ እንታይ እዩ? ኩሉ እቲ ናተይ ስእሊ ይኹን ቪድዮ ናብኡ ስለ ናብዚ ኣፕሎድ ዝገበርክዎ እዩ ማለት እዩ። ስለዚ እንታይ ክገብር ዘለኒ? ኣብዚ ጉግል ፎቶ ናተይ ኣብዚኣ በዚ ጎኒ ዘላ እዛ ፋይል ዘላ ኣብኣ ጠዊቐ ናብቲ ጉግል ፎቶ ናተይ ይኸይድ እሞ ኣብኡ እቲ ዓበይቲ ዝበልክዎ ቪድዮታት ዘየድልየኒ ዝበልክዎ ወይ ስእልታት ብምድምሳስ ኤክስትራ ቦታ ፍሪ ይገብር ማለት እዩ። ብከምኡ ጌርና ክንድምሶ ንኽእል፣ ከነጉድሎ ንኽእል። ብከምዚ ክፍታሕ ይኽእል እዩ ሓደ። ካልኣይ ከዓ እንታይ ክንገብር ንኽእል ኢና? ናብዛ ሆም ቦተን ናብዚኣ ንመለስ እሞ ኣብዚ ተመሊስና ከዓ እንታይ ይብለኒ ኣሎ? ብታሕቲ ኣብዚ ክሊን ኣፕ ዝብል ዘሎ ክሳብ 7 ጂጋባይት ከተፅርየሉ ትኽእል ኢኻ ብለኒ ኣሎ። ኣብዛ ቪው ንጥውቕ። ብድሕሪኡ ከምዚ ኢሉ ይነግረኒ ኣሎ። ኣብዚ እዚ ደሊት ዝገበርክዎ ኢሜይልስ ድዩ ወይ ኣብ ስፓም ዘሎ ድዩ፣ ደሊት ዝገበርናዮ ኢሜይል መብዛሕትኡ ግዜ ን30 መዓልቲ ዝኸውን ኣብቲ ናይ ጋርቤጅ፣ ኣብቲ ናይ ዝተደምሰሰሉ ቦታ ይፀንሕ እዩ። እሱ እውን ቦታ ይሕዝ እዩ ማለት እዩ። ስለዚ ንዕኡ እውን ከነፅርዮ ንኽእል ኢና። ኣብዚ ይሕብረና ክንደይ ቦታ ወሲድልና ኣሎ። ናይ ስፓም እውን ከምኡ ማለት እዩ፣ ክንደይ ቦታ ወሲድልና ኣሎ ከነፅርዮ ከም ዘለና። እዚ ከዓኒ ብኢሜይል ክትሰድድ ወይ ክትቅበል ከለኻ ዝመፅእ ፋይላት ምስኡ ዝስደድ ዶኩሜንታት እቲ ዕቤቱ እሱ እውን ስለ ቦታ ዝወስድ ኣብዚ ንዕኡ እውን ከተፅርዮ ትኽእል ኢኻ፣ ዓበይቲ ፋይላት እዩ ዝብል ዘሎ። ስለዚ ከምዚ ጌርና እቲ ኣብ ሞባይልና ኣብቲ ተመዝጊቡ ዘሎ ኣብቲ 15 ጂጋባይት ብምጉዳል እቲ ናትና ጂሜይል ናብ ንቡር ናብ ስርሑ ክምለስ፣ ኢሜይል ክንሰድድ ክንቅበል እውን ከም ንኽእል ክንገብሮ ንኽእል ማለት እዩ። ስለዚ ስለዚ ናይ ሎሚ ቪድዮ እዚኣ እያ ነይራ። እንድሕር ካልእ ዓይነት ሕቶ ተለኩም ወይ ኣብዚ ናይ ጂሜይል ሕቶ ተለኩም ኣብ ኮመንት ክትፅሕፉለይ ትኽእሉ ኢኹም። ኣብ ዝመፅእ ግዜ ብካልእ ቪድዮ ክሳብ ንራኸብ፣ ቴንክ ዩ።